ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ኣብ ህይወት ብዙሕ ነገር እዩ ዘሎ። ህይወት ትብል ቃል ዋላ እኳ ናይ ሰለስተ ፊደላት እኽብካብ ትኹን እምበር፣ ትርጉማ ደረት ዘይርከቦ፣ ብቁጽሪ ብበዝሒ ዘይትመን፣ ረቂቕ ትርጉም ዘለዋ እያ። ህይወት ማለት ሞትን ሕውየትን ዘለዋ እያ። ኣብ ህይወት እውን ፍቕሪ፣ ተስፋ፣ እምነት፣ ምትሕልላይ ኢሉ እውን ካብዚ ብተጻራሪ ጽልኢ፣ ሕራሮት፣ ጭካነን ካልኦትን ዘለዋ እያ። ትርጉም ህይወት ብኣፍካ ዝርዝር ውዒልካ ዝርዝር እንተተሓድር ፈጺሙ ዝውዳእ ነገር ኣይኮነን። ምኽንያቱ ሓደ ዓይነት ዕላቢ ፍታሕ ስለ ዘይብላ እዩ። ፍቕሪ እውን ልክዕ ከምኡ ብዙሕ ትርጉም ዝሓዘለት፣ እናሳቐየት እተሐጉስ፣ ዘይትርድአካ ፍጥረት እያ። ከከም ናይ ፍቕርኻ መጠን ዘይትህብ ጎዳኢት ፍጥረት እያ። ከይሓሰብካዮ ባዕላ ንዘይሓሰብካዮ ወዲ ተባዕታይ ክተፍቅር ትገብረካ እሞ፣ እቲ ፍቕሪ ከይሰምረልካ ኸኣ ትገብረካ። ዋላ ከም ገለ ኢሉ እንተተሳኺዑልካ፣ ኣብ ውሽጢ ሓዳር ሰንፈላል እናእተወት ቅሳነት ተስእነካ። ምምራር የብዝሕ ኣለኹ ሓቀይ፣ ግና ኸኣስ ምንም ክገብር ኣይክእልን። ንኸማርር ዝገበረትኒ ንሳ እያ። ኣሚነ ካብ ልበይ እንተፍቅር፣ ኣብ መንጎ ዘይሓሰብክዎን ዘይገመትክዎን፣ ከምኡ እውን ካብ ሕልመይ ወጻኢ ዝኾነ ነገር ተፈጢሩ። ብጣዕሚ ኣብ ሓያል ጭንቀትን ስቓይን ኣለኹ። ምናልባት እዛ ጨኒቑኒ ኢለ ዝዛረበኩም ዘረባ ንዓኻትኩም ቀሊል መሲሉ፣ ገሌኹም እንታይ ዓይነት ጨካን ቆልዓ እያ ትብሉኒ ትኾኑ፣ ገሌኹም ከኣ ዓሻ እናበልኩም ክትጸርፉኒ ትኾኑ። ግና ኸኣ ኣነ ክነብሮ ዝደሊ ሕልሚ ኣለኒ። ነቲ ሕልመይ ክዓግት ዝኽእል ነገር ድማ ረኺበ ኣለኹ እሞ፣ ሓሳብኩምን ምኽርኹምን ንኽትቡኒ እየ መጺኤ። ሹመይ ደስነት ይበሃል። ተወሊደ ዝዓበኹሉ ቦታ ኣብ ደብረ ብርሃን ኣብ እትበሃል ከተማ እየ። ኣቦይ ናይ ሓደ ፋብሪካ በዓል ዋና ኮይኑ ዘመሓድሮ እውን ባዕሉ እዩ። በዚ ምኽንያት እውን ምስ ኣቦይ ንራኸበሉ ግዘ ብዙሕ ኣይነበረን። ብስራሕ ምኽንያት ናብ ዝተፈላለዩ ቦታታት ስለ ዝኸይድ፣ ወይ ምስ ደቀስኩ ይመጽእ፣ ንግሆ ድማ ተመሊሱ ምስ ደቀስኩ ከይተሳእኹ እናሃለኹ ይኸይድ። እዚ ተግባር ካብ ብህፃንነተይ ኣትሒዙ ዝነበረን ዋላ ክሳብ ሕዚ ዘሎን ነገር እዩ። ኣቦይ ዕድሚኡ እኳ ድፍእ እንተበለ፣ ግና ኮፍ ምባል ስለ ዘይፈቱ ስቕ ኢሉ ይሰርሕ። እንራኸበሉ ግዘ እውን ኣብ ሰሙን ሓንቲ ግዘ፣ ንሳ እውን ሰንበትን ዓውደ ዓመትን ክኸውን ከሎ ኢና እንራኸብ። ግና ኸኣ ዋላ ብኸምዚ በዚ ይኹን እምበር፣ ዝደልዮ እናማልአ ምንም እንተየጉደለ እዩ ኣዕብዩኒ። ኣደይ ብናይ ኣቦይ ተጻራሪ እያ። ኣብ ገዛ ስለ ትውዕል ኩሉ ግዘ ብሓደ ኢና። ነገር ወላዲት ኮይንዋ እውን ኣነ እንትሓምም ብሕማመይ እናሓመመት፣ ኣነ እንትሕጎስ እናተሓጎሰት፣ እንትበኪ እናጠበረት፣ ኮታስ ስምዒታ ማዕረ ምሳይ እናተቐያየረት ኣሕንቂቓ እያ ኣዕብያትኒ። ኣብ ህይወተይ እውን ከም ዝደለኽዎ ናብ ዝደለኽዎ እንዳበልኩ ሓንቂቐ እየ ዓብየ። ብትምህርተይ ግና ብዙሕ ኣይኮንኩን። ንወለደይ ከሐጉስ እውን ኣይከኣልኩን። ናይ ወለደይ ሓፍቲ ድየ ኣሚነ እንታይ እየ ኮይነ እንድዒ። ግና ትምህርቲ ልዑል ኣድህቦ ብዘይምሃበይ 12 ክፍሊ ነጥቢ ኣየምጻኹን። በዚ ዝተለዓለ እውን ውዕሎይ ኩሉ ግዘ ኣብ ገዛ እዩ። ወፂአ ከይሰርሕ ስራሕ ኣይለመድኩን። ጥራሕ ኣብ ገዛ ኮይነ ሞባይለይ እናተጠቐምኩ ይውዕል። ብፍላይ ፌስቡክ ብጣዕሚ እየ ዝጥቀም። ግዘይ እውን ኣብኡ እናተዘናጋዕኹ የሕልፎ። ዝኾነ መዓልቲ ግና ኣብ ዝኾነ ፖስት ዝተገበረ ፎቶ ኮመንት እንትፅሕፍ ሓደ ወዲ እቲ ኮመንት ስለ ዝተመቸዎ ምፅሕሓፍ ንጅምር። እቲ ወዲ ብጣዕሚ እዩ ምልኩዕ። ካብ ፎቶኡ እንትዕዘቦ እውን ብገንዘብ ዝሓሸ ነገር ዘለዎ እዩ ዝመስል። ስለ ዝፈተኽዎ እውን ምስኡ ምፅሕሓፍ እናቐፀልና ርክብና ካብ ብፅሑፍ ናብ ስልኪ እንዳዓበየ ብዙሕ ነዕልል። ነቲ ወዲ እውን ብጣዕሚ ካብ ልበይ የፍቀርክዎ። ከፍቅሮ ዘገደደኒ ነገር እንተሃለወ ግና ኩሉ ሓሳባቱ ምዕቡላት እዮም። ወለድና ብዛዕባ ለባም ሰብ እንትገልፁ ማይ ስትይ ዘበለ እዩ ይብሉ እዮም። እዚ ወዲ እውን ልክዕ ከምኡ እዩ ዝመስል። ሓሳባቱ፣ ሓልዮቱ፣ ፍቕሩ ፍሉይ እዩ። በዚ እውን ካብ መዓልቲ ናብ መዓልቲ ፍቕረይ እናወሰኸ እናወሰኸ እንትኸይድ ንዕኡ ብኣካል ናይ ምርካብ ድሌተይ እናወሰኸ ኸደ። ኣነ ከምቲ ዝበልኩኹም ኣብ ደብረ ብርሃን እየ ዝነብር። ንሱ ግና ኣብ ኣዲስ ኣበባ እዩ ኑርኡ። ኣዲስ ኣበባ ካብ ደብረ ብርሃን ርሕቀታ ብዙሕ ስለ ዘይኮነ ብስልኪ ክመጽእ እንትብሎ ክንራኸብ ብዙሕ ኣይደልን። ሽዑ ንሱ ኣብ ልዕለይ ዝደረባ ጓል ኣንስተይቲ እያ ትህሉ ኢለ ደምደምኩ። ንዓይ ጊዜኡ እዩ ዘሕልፈለይ ዘሎ እንዳበልኩ ይሓስብ እሞ ኣብ ከብደይ ምዕቋር ስለ ዘይከኣልኩ ደዊለ እንትነግሮ፣ ንሱ ግና ካብ ናተይ ሓሳብ ወጻኢ ንዓይ ጥራሕ ከም ዘፍቅር፣ ኣብ ልዕለይ ከም ዘይድርብ ቃል ኣተወለይ። ኣነ እውን ኣብ ልዕሊኡ ከም ዘይድርብ፣ ምስኡ ጥራሕ ከም ዝነብር ብስልኪ ኣብ መጽሓፍ ቅዱስ ጠቒዐ መሓልኩሉ። በዚ እውን ተኣማሚንና። ኣነ ናብቲ ዘለዎ ቦታ ናብ ኣዲስ ኣበባ ኸድኩ። መቸም ፍቕሪ ካብ ሓሳብካ ካብ ሕልምኻ እንድዩ ንድሕሪት ዘትርፈካ። ንወለደይ ዘይኮነ ምኽንያታት ደራዲረ ቅርሺ ንኽህቡኒ ምስ ገበርኩ እየ ንኽረኽቦ ንሱ ናብ ዘለዎ ዝኸድኩ። እንዳኸድኩ ብዙሕ ሓሳባት እየ ሓሲበ። ስለ እነሕልፎም ምቁራት ናይ ፍቕሪ ጊዜያት፣ ስለ ቀጻሊ ህይወት እናሓሰብኩ ብዓብዪ ሃንቀውታ እየ ናብቲ ዓዲ ዝበጻሕኩ። ሽዑ ናብቲ ዝቖጸረኒ ቦታ ኸይደ እንትድውለሉ ኣብኡ ከም ዘሎ ይርእየኒ ከም ዘሎ ነጊሩኒ። ተዘዋዊረ ነቲ ቦታታት እንትዕዘብ ብዘይካ ሓደ ኣብ ዊልቸር ኮፍ ዝበለ ወዲ ማንም ኣይነበረን። ኣነ ሽዑ ሰርፕራይዝ እዩ ክገብረኒ ኢለ እንትሓስብ፣ ለካስ እቲ ወዲ እቲ ኣብ ዊልቸር ኮፍ ኢሉ ዝነበረ ወዲ እዩ ነይሩ። ንሱ ምዃኑ እንትነግረኒ ርእሰይ ክስሕት ንእሽተን እዩ ተሪፉኒ። ብዝረኣኽዎ ክኣምን ኣይከኣልኩን። እቲ እናሓሰብክዎ ዝመጻኹ ኩሉ ሕልመይ ከም ወሓዚ ማይ እንትፈስስ ተረኣየኒ። ምልስ ኢለ ንድሕሪት እንትዝክር፣ ለካ ኣብ ፌስቡክ ዝፖስቶም ዝነበሩ ፎቶታት ካብ መዓንጣ ንላዕሊ እዮም ነይሮም። ሽዑ እውን ብድንጋጸ ኣብ ዘለዎ ገዲፈዮ ኸድኩ። ክሳዕ ሕዚ ኣይረኸብክዎን። እስከ ኣሕዋተይ፣ ኣነ ብጣዕሚ ኣብ ጭንቀት ኣለኹ። ገዲፈዮ ናብ ዓደይ ከይምለስ፣ ሓደ የፍቅሮ እየ፣ ካልኣይ እውን ከም ዘይገድፎ ብስልኪ ደዊለ ኣብ መጽሓፍ ቅዱስ ምሒለሉ እየ። ምስኡ ኸይከውን ከኣ ኣነ ኸማይ ዓይነት ዓይነ ብርኪ ዘለዎ እዩ ሕልመይን ትምኒተይን፣ ወለደይ እውን ከምኡ። ስለዚ እንታይ እንተገበርኩ ይሓይሽ ትብሉኒ? በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።